እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩል ግዜ ምሽት ካብ 8 ፍረቃን ክሳብ ሰዓት 9 30 ሓደን ሓጺር ማዕበል ይፈኖ ለሞውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። እዚና ነፍቀረኩም ሰማዕትና እዚ ሰላምታና ካብዚ ካብ ስቱድዮና ኣባኻትኩም ይብፃሕና በልና ናብቲ ፓስተር መኮንን ዘቕርቦ ዘሎ ኣብ ትንቢት ሕዝቅኤል መሰረት ዝገበረ ካብ ምዕራፍ 16 ሳልሳይ ክፋል እዩ ኣዳልዩልና ዘሎ። መጀመርታ ግን ጻድቕ ፈራዲ እናበለ ሓውና ዳንኤል ክዝምር ተቐሪቡ ኣሎ። ፈቲኩን ንሰብ ዝቐጽዖ ንፍርዲ ሕሊፉ ዝህቦ ለዋሂዩ ክቐጽዕ ዘይፍንደብ ጻድቕ እዩ ዝገብሮ ዝፈልግ ካብ ጌዱ መተን ክመሶ ንሓዋሉ ሓጢኣት ከጥፍኦ ካብ ቅድስኑ ከመቕሎ ድቓላ ውሉድ ከይኮኖ እዩ ጻድቕ ፈራዲ ምህረታቱ መንነት እዩ የሱስ ዘለኩም ዝድሚ ጽቡቕ ናይ ሰብ ሓንሳብ ይቕር እንተይኑ ዘይተባጥር ንሽግር ጭኑቕ ፈትሒ ዘውፅእ ምሕረተኛ ኣምላኽና ሓደ ዘፍቅር መን ይኸን የሱስ መን ይኸን ጐይታ ኣብ ሰማይ ምድሪ ይርከዶታ መዝገብ ናይ ታሪኽ ቀጺልና ንሪኦ ዘለና ንሕዝቅኤል ካብ ምዕራፍ 16 ዘሎ እዩ። ምዕራፍ 16 ናይ ምዕራፍ 15 ዓሚቕ መግለጺ ናይ ኢየሩሳሌም እዩ። ሕዝቅኤል ማለት ንጉስ ናይ ይሁዳ እንተዳ ጌራ መኒ ገይሩ እቲ ንጉስ እዩ ገይሩ ስለዚቲ ሃገርያ ገይራ ማለት እዩ። ሽዑ ነቢ እስያስ ናብ ንጉስ ሕዝቅያስ መጺኡ እዞም ሰባት እዚኣቶም እንታይ ኢሎምኻ ካበይ ከ መጺኦምኻ በሎም። ሕዝቅያስ ድማ ካብ ርዑቕ ሃገር ካብ ባቢሎን ዝመፁ እዮም በለ። ንሱ ኸዓ ኣብ ቤትካ ኸ እንታይ ረአዩ በሎ። ሕዝቅያስ ከዓ ኣብ ቤተይ ዘሎ ኩሉ ርእኦም ኣብ መዛግብተይ ዘየርኣኽዎም ነገር የልቦን። እስያስ ድማ ንሕዝቅያስ በሎ ቃል እግዚኣብሔር ስማዕ፣ እዚ ኣብ ቤትካ ዘሎ ኩሉ ኣብ ቦታትካ እውን ክሳዕ እዛ መዓልቲ እዚኣ ዝደለብዎ ናብ ባቢሎን ዝወስድሉ መዓልቲ ይመጽእ ኣሎ። ገለ ነገር እኳ ኣይተርፍን ይብል እግዚኣብሔር። ካብ ደቅኻ ካብቶም ካባኻ ዝወፁ ካብቶም ዝወለድካዮም ክውሰዱ እዮም፣ ኣብ ኣዳራሽ ንጉስ ባቢሎን ከዓ ስሉባት ክኾኑ እዮም ይብል። ነዚ ዝኾነሉ ምኽንያት ነይርዎ። እግዚኣብሔር ስቕ ኢሉ ኣይኮነን ነዚ ጉዳይ እዚ ኣምፅእዎ። እዚ ዘምፀሉ ምኽንያት ኣብ ቃል እግዚኣብሔር ኣብኡ ተጻሒፉልና ኣሎ። እግዚኣብሔር ድማ ጭፍራታት ከለዳውያን፣ ጭፍራታት ሶርያውያን፣ ጭፍራታት ሞኣባውያን፣ ጭፍራታት ደቂ ዓሞናውያን ሰደደሉ ይብል። ከምቲ እግዚኣብሔር ብኣብ ባሮቱ ነቢያት ተዛረቦ ቃል ከዓ ምእንቲ ኸጥፍእዋ ናብ ኢየሩሳሌም ዝሰደዶም ይብል። እዚ ኸዓ ብሰሪ ሕጂ እቲ ቀንዲ ምኽንያት መቕጻዕቲ እዚ ጥልመት ኢልና ዝረኣናዮ፣ እዚ ምንዝርና ኢልና ዝረኣናዮ ብሰሪ እቲ ምናሴ ዝገበሮ ኩሉ ሓጢኣት ብሰሪ እቲ ንጹሕ ደም ሰፍሶሶን ንኢየሩሳሌም ብንጽህና ደም ስለ ዝመልአ ንይሁዳ ካብ ቅድሚ ገጹ ከግልስ ብትእዛዝ እግዚኣብሔር እዩ ዝኸደ። በዚ ኸዓ እግዚኣብሔር ይቕረ ክብል ኣይፈትዎን። እዚ ንኢየሩሳሌም ንይሁዳን ካብ ቅድሚ ገጽ ክሳብ ዝድርብዮ ዝኾነሉ ምኽንያት ኩራ እግዚኣብሔር እዩ። ጽድቅያት ድማ ካብ ባቢሎን ዓለወ ይብለና ካልኣይ ነገሥት ምዕራፍ 24 ጥቕሲ 20። እዙይ እምበኣርቲ ምሳሌ እቲ ጥልመት ልክዕ እዛ ኢየሩሳሌም ተባሂላ ዘላ ሰበይቲ ገይሩ ገሊጽዋ ዘሎ እቲ ዝኾነሉ ኣካይዳ እዙይ ነይሩ። ምኽንያቱ ምናሴ ኣቐዲሙ ሓጢያት ዝገበሮ ነገር ነይሩ። ስለዚ በዚ ምኽንያት ሕዝቅያስ ንጉስ ንባቢሎናውያን እቲ ኩሉ ኣፍ ደገ ኣርእዎም ብኡ ምኽንያት መጺኦም ማሪኾሞም ወሲዶሞም እዙይ እቲ ፍርዲ ኢልዎ ዘሎ ሕዝቅያስ። እቲ ካልኣይ ተምሳሌት ናይ ፍርዲ ኢየሩሳሌም ሓንቲ ኣደ ምስ ክልተ ደቂ እዩ። እቲ መልእኽታ ጓል ከም ኣዲኣ እያ እዩ ዝብል ሕዝቅኤል 16 ካብ 44 ዝጋ 52። እዚ ፍርዲ ኢየሩሳሌም ብምስል ኣዩ ተነጊሩ፣ እንሆ
እቶም ዝምስሉ ኩላቶም ከምቲ ኣደ ከምኡ ድማ እታ ጓል እዮም ክምስሉ እዮም ሕዝቅኤል 16 ጥቕሲ 44 እታ ጓል መን እያ እታ ኣዲ ኸ መን እያ እታ ሓብታ ኸ መን እያ ንዝብል ሕቶ እቲ መልሲ እዙ እዩ እታ ጓል ኢየሩሳሌም ጓል ጽዮን እያ እታ ኣዲያ ድማ ኣቐዲማ ብኣሱር እተደምሰሰ ሰማርያ ወይ እስራኤል እያ እቲ ሰሜናዊ ግዛኣት እቶም 10 ነገት ማለት እዩ ነቢ ሕዝቅኤል ከምዚ እዩ ዝብል ዘሎ እታ ምስ ኣዋልዳ ኣብ ጸጋምኪ ዘላ ዓባይ ሓብቲኺ ሰማርያ እያ እታ ምስ ኣዋልዳ ኣብ የማንኪ ዘላ ንእሽቶ ሓብቲ ኸኣ ሶዶምያ እዩ ዝብል ሕዝቅኤል 16:46 እዘን ኣደን ጓልን ሓጢኣትን ምትሕሓዝ ኣለዎ ስለዚ እዩ ንስኺ ጓል እታ ንሰብኣያን ደቃን ዝጸልአት ኣዴኺ ይኺ ዝብል ፍርደን ሓደ ስለ ዝኾነ ንስኺ ሓብቲ እተን ንሰብኡተንን ደቀን ዝጸልኣ ኣሓቲ ይኺ ኣዴኺ ሕታዊ ኣቦኻ ኣሞራዊ እዩ ዝብል ሕዝቅኤል 16:45 መልእኽቲ ናይ ኣደን ክልተ ደቅን እዚ እዩ ኣነ ህያው የብል እግዚኣብሔር ሶዶም ሓብትኺን ኣዋልዳን ከም ንስኽን ደቅኽን ዝገበርክንኦ ኣይገበራን እንሆ እቲ ኣበሳ ሶዶም ሓብትኺ እዙ ነበረ ትዕቢትን ጽጋብን ጌራን ትህኪትን ኣብአን ኣብ ኣዋልደን ነበረ ግና ኸ ኢድ እቲ ጭኑቕን ድኻን ኣይደገፈትን ዑብያት ነበራ ኣብ ቅድመይ ፍንፉን ነገር ገበራ እዚ ምስ ረአኹን ኣጥፋእክወን ይብል ቀጺሉ ሰማርያ ፍርቂ ሓጢኣትኪ እኳ ኣይገበረትን ንስኺ ግና ጽያፍኪ ካብአን ኣብዚሕኪ ብዅሉ እቲ ዝገበርክዮ ጽያፍኪ እውን ንኣሓትኪ ኣጽደቅክየን ምኽንያቱ ሰማርያ ቤት መቕደስ ኣይርከሰትን ማለት ኣብ ቤትኤል መሰዊ ናይ ምራሕ ጥራሕ እዩ ዝነበራ ኢየሩሳሌም ግና ብንጉስ ምናሰ ጌራ ኣብ ውሽጢ ኢየሩሳሌም ንሞሎኽ ውሉዶም ሰውኡ ኣብ ውሽጢ ቤት መቕደስ ጥንቆላን ምስሊ ኣስታቴር ድማ ገበሩ በዚ ምኽንያት ክብሪ እግዚኣብሔር ካብ ኢየሩሳሌም ብምብራቕ ኣቢሉ ናብ ባቢሎን ገዓዘ ሽዑ ኢየሩሳሌም ብጸላኢ ብሓዊ ተተኰሰት ኢየሩሳሌም ንብዙሕ ዓመታት ዝሕልዋ ዝነበረ ቤት መቕደሱ ስለ ዝኾነት ኣብ ውሽጢ ቤት መቕደሱ ክብሩ ስለ ዝቕመጥ ካብቲ ክብሪ ዝተለዓለ ሓለዋ እግዚኣብሔር ይዓቢ ነይሩ ሕጂ ግን ነዚ ክብሪ እዚ ብምኽንያት ሓጢኣቶም ጥንቈልትን ንሞሎኽ ምስውኦምን ንመንፈስ እግዚኣብሔርን ንኽብሪ እግዚኣብሔርን ስለ ዘውፅእዎ ሽዑኡ ኢየሩሳሌም ዝኸፍአ ዕንወት ዓንያ ነዚ ኤርምያስ ኣብ ድጉዕኡ ኢልዎ ኣሎ እታ ጃርጃር ትብል ነበር ከተማ ኸመይ ኢላ ገባር ኮነት ወርቃ ጸለመ ደቃ ፋዕፋሕ በሉ ሞቱ እቶም ክቡራቶም እንጌራ ይልምኑለዉ እናበለ ዝተዛረቦ እዚ መልእኽቲ እዚ ሎሙ ንዓና እውን ዓብዪ እዩ ቤት መቕደስ ኣምላኽ ልብና እዩ ምኽንያቱ ቃል ከምኡ እዩ ዝብል መንፈስ ኣምላኽ ኣባኹም ሓዲሩ ምህላው ዶ ኣይትፈልጡን ኢኹም ሓደ እኳ ቤት መቕደስ ኣምላኽ ዘማሰነ እግዚኣብሔር ከማስኖ እዩ እዩ ዝብል ስለዚ ኣብ ልብና ክህሉ ዘለዎ ቃል ኣምላኽ ምሕረት ኣምላኽ ጸጋ ኣምላኽ መንፈስ ኣምላኽ እዩ ካብዚ ግና ከምዚ ምናሴ ዝገበሮ እንተ ደኣኒ ተንኰልን ክፍኣትን ዓለማውነትን ኣብ ውሽጥና ዓብሊሉ መንፈስ ቅዱስ ይጉሂ ምኽንያቱ ነቲ ንምድሓን ተሓተምኩምሉ መንፈስ ቅዱስ ኣይተጉሂዎ ጽሑፍ እዩ ንሱ ዝጉሂ ኣብ ውሽጥና ኣብቲ ቤት መቕደስና እንገብሮ ኩሉ ናይ እግዚኣብሔር ዘይኮነ ጉዳይ ጥራሕ እዩ ንዕኡ ዘጉህዮ ንሱ ምዝጉሂ ሽዑ መጥቃዕቲ ከምዚ ናይ ኢየሩሳሌም ዘጋጠማ የጋጥመና ኢየሩሳሌም ብሓዊኣ ተተኩሳ ስለዚ ጸላኢ መጺን ንሰከፍና ይወቕዓና ግና ኸ ሓደ ብስራት ድማ ኣሎ ንዝተመልሱ ሓጢኣቶም ተኣመኑ ምሕዳስ ኣሎ ምሕዳስ ኢየሩሳሌም ሕዝቅኤል 16 ካብ 53 ዝጋዕ 63 ምሕዳስ ቃል ብቓሉ ንዝዓነወ ወይ ድማ ንዝቐነነ እዩ ዘመልክት ስለዚ ድሕሪዚ ኩሎም መቕጻዕቲ ምርኮ ምስለ ኣደን ደቅን እታደ ከመደያየ ዝብል ንበረኸትን ክብሪ እውን ከምኡ ከም ዝሕድሱ እግዚኣብሔር ዝዛረብ ኣብዚ ምዕራፍ እዚ ልክዕ ከምቲ እዮብ ምእንቲ ፈቶቱ ምስ ጸለየ እግዚኣብሔር ንምርኮ እዮብ መለሶ ኣብ ልዕልቲ ቀደም ዝነበሮ ዕፅፊ ገይሩ ወስኾ ምሕዳስ ካብ ምምላስን ምጽራይን ካብ ንስሓይ ዝጅምር ስለዚ እዩ ሕዝቅኤል ከምዚ ዝብል ነውርኺ ክትጾሪ በቲ ዝገበርክዮ ኩሉ ኸኣ ክትሓፍሪ በዚ ኸምዚ ድማ ክተጸናንዕሲ ሙርክአን ሙርኮ ሶዶምን ኣዋልዳን ሙርኮ ሰማርያን ኣዋልዳን ሙርኮ እቶም ኣብ ማእከልኪ ዘለዉ ምሩኻት ክመልስ እየ ይብል ኤርምያስ ነዚ ደጊሙ ተነቢሉ እዩ እዚ ናይ ምሕዳስ ቃል
ኣብተን ዳሓረዋት መዓልትታት ግና ንሞኣብ ካብ ምርኮ ክመልሶ እየ ይብል እግዚኣብሔር ክሳብ እዚ እዩ እቲ ፍርዲ ሞኣብ ይብል ኤርምያስ 48:47 ቀጺል ድሕሪ እዚ ግና ንደቂ ዓሞን ካብ ምርኮ ክመልሶም እዮም ይብል እግዚኣብሔር ኤርምያስ 49:6 እዚ መዓሲ ተፈጺሙ ኢልና እንተሓቲትና ክልተ ዓይነት እዩ ዝፍጸም ዝምሕዳስ መንፈሳዊ ምሕዳስን ከምኡ ድማኒ ምድራዊ ምሕዳስ ግዝኣትን መንግስትን ምሕዳስን ስለዚ እቲ ቀዳማይ ምሕዳስ ንየሩሳሌም ካብታ ክርስቶስ መጺኡ ኣብኣ ዝተቐመጠላ ዝነገሰላ መዓልቲ ተፈጺሙ እቲ ካልኣይ መንግስትን ሃገርን ምሕዳስ ግና ኣብቲ ሽሕ ዓመት እዩ ክኸውን ስለዚ ካብታ የሩሳሌም ተሓደሰትላ ግዝኣት መሲሕ እዩ ዝጅምር መንፈሳዊ ምሕዳስ ክርስቶስ ኣብ ምድሪ ከሎ ካብ ኩሎም ጎረባብቲ ሃገር መጺኦም ተፈዊሶምን ተሓዲሶምን እዮም ብፍላይ ኣብ ምውራድ መንፈስ ቅዱስ እቶም ጎረባብቲ ሃገር ኩሎም ንሕና ሰብ ጴርቴነስ ሰብ ሜዶንን ሰብ ኤላምን ኤላምን ማለት ባቢሎን እዮም እቶም ኣብ መንጎ ክልተ ሩባ ኣብ የሩሳሌም ኣብ ቀጰዶቄንያን ኣብ ጴንጦንስን ኣብ እስያን ዝነብሩ ኣብ ፍርግያን ኣብ ጴምፍልያን ኣብ ግብፂ ኣብ ዓድታት ሊብያን ጥቓቐረንን ካብ ሮሜ ዝመፁ ማእከላይ ዓሌት ኣይሁድ ጴጥሮጥሌሳት ሰብ ጴጥሮስን ሰብ ዓረብን በብቋንቋና ብዛዕባ እዚ ዓብዪ ግብሪ ኣምላኽ ክዛረቡ ንሰምዖም ኣሎና ይብል ግብሪ ሃዋርያት 2 ካብ 9 ዝጋዕ 11 እዚ ሽዑ ጴጥሮስ ምሰብኸ ካብዚኦም እዮም ካብዞም ዓብዪ ግብሪ ኣምላኽ ዝሰምዑ 3,000 ንጎይታ ዝተቐበሉ ብንስሓ ዝተመለሱ ውሽጣዊ መንፈሶም ዝተሓደሰ ምሕዳስ ኪዳን እዩ ኣነ ግና ይብል ብዘበን ንእስነት ክምሳኸ ዝኣትኽዎ ኪዳን ክዝኩሮ እየ ዘለኣለማዊ ኪዳንካ ከጽናዓልኪ እየ ንሓትኪ ነተን ካባኺ ዝዓበያ ዝንእሳን ኣሓትኪ ክትቅበልየን ከለኺ ብኪዳንኪ ዘይኮነስ ኣዋልድኪ ክኾና ክህበኪ ከለኹ ሽዑ መገድኺ ክዝክሪ ክትሓፍርን ኢኺ ኩሉ እቲ ዝገበርክዮ ይቕረ ምስ በልኩልኪ ንኡ ዘኪርኪ ክትሓንኪ ካብ ሕንኪ ተላዓለ ኣፍኪ ከቶ ኣይ ክትከፍትን ኪዳን ከጽናዓልኪ እየ ንስኺ እግዚኣብሔር ኣምላኽ ምዃነይ ክትፈልጢ ኢኺ ይብል እግዚኣብሔር ኣምላኽ ስራሕ ኣምላኽ ኩሉ ግዜ ኣፍካ የትሕዝ እዩ ስለዚ ኣየሩሳሌም ዝተገብረላ ምሕረትን ፍቕርን ኪዳንን ከምኡውን ምሕዳስ ምስ ኮነላ ኣፋ ዝሓዘት እየቡን ድሕሪ ኩሉ ናይ ጸሎት ሞጎተ ከምቲ ሰይጣን ከብርሶ ኢሉ ዝተበገሰሉ ብህቡባብላ ንፋስ ዝመጸ ኣምላኽ ድማ ንኽድግፎ ንኽሕድሶ ምርኩ ንኽመልስ ብህቡባብላ ንፋስ ተገልጸ ሽዑ እዮብ ኣፉ ዝሓዘ ሽዑ እዮብ ንእግዚኣብሔር መለሰሉ በሎ እውን እኖ ኣነ ምናምን እየ እንታይ ኢለኸ ክምልሰልካ ንኣፈይ ብኢደይ ሒዜየ ሓንሳ ተዛሪበ ነይረ ሕጂ ኸ ኣይክምልስኒ ዕረ ኽልተ ሳዕ ክናኸ ኣይክደግሞኒ ድሕሪ እግዚኣብሔር ንእዮም ካብ ህባብላ ንፋት ተዛረቦ በሎ እውን ሰብኣይኩን ሕቑኻ ተዓጠቕ ኣነ ኸጥይቐከ እስኻ መሃረኒ ሽዑ እዮም ንእግዚኣብሔር ከምዚ ልመለሰሉ ኩሉ ኸም ትኽእል ነቲ ዝመደብካዮ ኸዓ ዝኽልክለካ ከምዘየልቦ እፈልጥ ኣለኹ ብዘይፍልጠት ነቲ ምኽሪ ዘጸልምቶ መን እዩ ስለዚ ንርእሰይ እፍንፍን ኣለኹ ኣብ ሓመድን ሓሙኾሽትን ኮይነ እንሳሕ ኣለኹ እግዚኣብሔር ይመስገን ልክዕ ከምዚ ንእዮም እግዚኣብሔር ዝሓደሶ ምስ ሓደሶ ድማ ኣፉ ዝሓዘ የሩሳሌም ኣብ ምሕዳስ ከምያ ገይራ ክትሓንኪ ኢኺሎ እግዚኣብሔር ምስ ገበሮ ኩሉ ክትሓንኪ ኢኺሎ ካብ ሕንኪ ክተላዓለ ኣፍኪ ከቶ ኣይክትከፍትን ኢኺሎ ብርግጽ እግዚኣብሔር ክበጽሓካ ከሎ ካብቲ ምብጽሑ ዝተላዓለ ትግረም ኢኻ ካብ ምግራም ተላዓለ ድማኒ ርእስኻ ዋሬትካ ኣፍካ ኢኻ ትሕዝ ሽዑ ኢኻ ንብዓት ብንብዓት ዝትኸውን ስለዚ ሎም እውን ቃል ተስፋ ኣሎ ነቶም እተመልሱ ከም ሃገር እንተተመሊስና ከም ቤተ ክርስትያን እንተተመሊስና ገጽ ኣምላኽ እንተደሊና ከም ግለሰብን ከም ቤተሰብን እንተተመሊስና እግዚኣብሔር ይሕድስ እዩ ምርኮኻ ይመለስ እዩ ጸጋ የብዝሕ ምርኮ ጥራሕ ኣይኮን 7 ዕፅፊ ገይሩ ይመለስ ሽዑ ትግረም ከም እዮም ኣፍካ ትሕዝ ኣምላኽ እምበኣር ብስርሑ ኣፍ እዩ ዘትሕዝ ኣሜን እንታይ ኮይኒዩ ሰብ ዘንፀጥር ናብ ኣምላኽ ኣፍሮ ዘልዕ እኩይ ተግባሩ ዘይመድምር ዘመን ምሕረቱ ንኽፈልጥ ኣምላኽነት ኣይነቃል ጥዋር ምዃኑ ኣይንዘንግ ንበዳኒ ከምቱ ዘይርኦ ጻድቕ ፈራዲ ኣይንሕመዮ ጻድቕ ፈራዲ ብምሕረት ሃብታም ምሕረት እዮ የሱስ
ሰናይ ኩሉም ዘደሊ ጽቡቕን ኣይሰር ሓንሳብ ይቕረ እንታይሉ ዘይጸባጥር ንሽግር ጭኑቕ ፍትሒ ዘውትን ምሕረተኛ ኣምላኽና ሓደ ዘፍቅር መን ይኸን የሱስ መን ይኸን ጐይታ ኣብ ሰማይ ምድሪ ይርከብዶታ መዝገብ ናይ ታሪክ እንዶ ይገንጠል ንቁም ዝመስል ፍልጥም ይርከብ ሰማዕትና ኣስዕባ ኣቢሉ ኸዓ ሓውና ኣገልጋሊ ሳሚ ሓይሊ ትዕግስቲ ዝብል መልእኽቲ ቀዳማይ ክፋል ኣዳልዩልና ኣሎ የሱስ ንሰቕበረ ዘሕፍር መን እዩ ጐይታ ንሰቕበረ ዘዋርድ መን እዩ ክቡራት ተኸታተልቲ መደብ ሬድዮ ሰላምና ሰላም ንዓኻትኩም ይኹን ከመይ ትውዕሉ ንሎሚ ሒዘዮ ቀሪበ ዘለኹ ሓይሊ ትዕግስቲ ዝብል ኣብ መልእኽቲ ያቆብ 5 ካብ 7 ክሳብ 11 ዘሎ ክንርዮ እምበኣርሲ ኣሕዋተየ ክሳዕ ምጻት ጐይታ ተዓገሱ እንሆ ሓርስታይ ነቲ ኽቡር ፍረ ምድሪ ይጽበዮ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ ንስኻትኩም ከዓ ምጻት ጐይታ ቀረባይ እሞ ተዓገሱ ልብኹምውን ኣጽንዑ ኣሕዋተየ ከይትፍረዱ ኣብ ንሓድሕድኩም እህ ኣይትበሉ እንሆ ትፈራዲ ኣብ ኣፍ ቤት ደው ኢሉ ኣሎ ኣቱም ኣሕዋተይ ነቶም ብስም እግዚኣብሔር ተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም እንሆ ነቶም ተዓገሱ ብፅዋን እዮም ንብሎም ኣለና ብዛዕባ ትዕግስቲ እዮም ሰሚዕኩም ኣለኹም እግዚኣብሔር ብዙሕ ለውሃት ዝመልአን ደንጋፅን እሞ ነቲ ዝገበረሉ መወዳእታ ሪኢኹሞ ኣለኹም ይብል እቲ ቓል ኣብ ህይወትና ናይ ትዕግስቲ ሓይሊ ክንርዮ ክንፍትን ኢና ትዕግስቲ ዝብል ቃል ብግሪኽ ማክሮቱምዮስ ክብሎ እንከሎ ብትግርኛ ድማ ንስምዒትካ ኣርሒቕካ ምቕማጥ ዝብል ትርጉም ኣለዎ ስለዚ ንስምዒትና ኣርሒቕና ክነቐምጦን ከለና ሓይሊ ትዕግስቲ ሽዑ እዩ ዝግለጽ ቱምያ ክብል እንከሎ እምበኣር ሕርቃን ዓቕሊ ጽበት ዝኣመሰሉ ኣርሒቕካ ኸተቐምጦም ንከለኻ ትዕግስቲ እቲ ማክሮቱምዮስ ኢሉ ገሊጽዎ ዘሎ ልክዕ ትርጉሙ ይሕዝ ማለት እዩ እምበኣር ትዕግስቲ ዝብል ቃል ሃዋርያት ኣብ መጽሓፍ ቅዱስ ብብዝሒ ክጥቀምሉ ከለዉ ኢና ንርኢ ሓይሊ ትዕግስቲ ነታ ኣብ ህይወትና ዝገጥሙና ፈተነታትን ብድሆታትን ኣብ ምስጋር ንዘለዎ ዓብዪ ኣስተዋጽኦ ምስ ኣብነታውያን ሰባትን ነገራትን ክንርዮ ክንፍትን ኢና ኣብዚ ከንብበልኩም ድጸናሐኩ ተጠቒሱ ዘሎ ሓረስታይን ኣብ ነቢያትን ከምኡ ድማ ንእዮብ ከም ኣብነት ብምምጻእ ክሪኦን ክዝርዝሮን ፈቲኑኣሎ እቲ ቐዳማይ ነጥበይ ሓረስታይ ዝብል ክኸውን እንከሎ ሓረስታይ ተዓጊሱ ዝረኽቦ ክቡር ፍረ ኢሉ ይገልጾ ኣኸዛን ማይ ጽባሓትን ተጸቢዩ ነቲ ክቡር ዝኾነ ፍረ ናብ እትዋት ከብጽሖ ኸሎ ኢና ንርኢ እምበኣር ኣኸዛ ክብሎ እንከሎ ነቲ ኣብ ጥቅምቲ ዝመጽእ ብፍላይ መልእኽቲ ያዕቆብ ናብ እስራኤል ዝጠመተ መልእኽቲ ስለ ዝኾነ ኣብተን እስራኤልን ከምኡ ድማ ኣብ ዙርያ እስራኤልን ዝነብረ ሃገራት ወይ ዝተቐሚጠን ዘለዎ ሃገራት የመልክት ብምዃኑ እዚ ናይ ኣኸዛን ማይ ጽባሓትን ክብሎ እንከሎ ብፍላይ ኣብቲ ኣብ ጥቅምቲ ኣቐዲሙ ዝመጽእ ማይን እቲ ድሒሩ ዝመጽእ ዘሎ ማይ ድማ ኣብ ከባቢ መጋቢታ ከም ዝመጽእ ንዕኡ ብምርኣይ ብምምልካትን እዩ ነቲ መልእኽቲ ጽሒፍዎ ስለዚ ኣኸዛን ማይ ጽባሓትን ክብሎ እንከሎ ነቲ ካብ መጀመርያ እቲ ሓረስታይ ካብ እዋን ምሕራስ ዘርኢ ምጉልጓል ኣትሒዝካ ንዘሎ ክሳዕ እቲ ማይ ሃሪሙ ብድሕሪኡ ንዘሎ ክሳዕ ዘእትዎ ንዘሎ ኩሉ ዓይነት ስራሓት ከመልክት እንከሎ ያዕቆብ እምበኣር እዚ ሓረስታይ እዚ እቲ ኩሉ ዝሓልፎ ዝነበረ በቲ ክቡር ዝኾነ ፍረ ኣብ መወዳእታ ብዝረኽቦ እትዋት ይከሓስ እዩ ስለዚ እምበኣር እዚ ሓረስታይ እዚ ተዓጊሱ እዩ ነቲ ክቡር ዝኾነ ፍረ ዝጽበዮ ኣብ ማሪቆስ 4 ካብ ጥቕሲ 26 ክሳብ 29 ዘሎ በለውን መንግስቲ ኣምላኽ ዘርኢ ኣብ ምድሪ ከም ዝዘርእ ሰብኣያ ንሱ ለይትን መዓልትን ይድቅስን ይትንስእን እቲ ዘርኢ ድማ ንሱ ኸይፈለጠ ይበቁል ይዓብውን እታ ምድሪ በዕላ ትፈሪ ቅድም ጮማ በቑሊ ድሓር ሰዊት ኣብቲ ሰዊት ድማ ብጹሕ ስርናይ ምስ በጽሐ ቀውዒ ኣትዩ እሞ ማዕጺዱ ይሰድድ ይብል እዚ ሓረስታይ እዚ ነዚ ኩሉ ንብሎ ዘለና ናይ ምጉልጋልን ናይ ምሕራስን ዝሓልፎም ኩሎም ዓይነት መስገደላት ሓሊፍ እዩ ነቲ ክቡር ዝኾነ ፍረ ምድሪ ተጸቢዩ ይረኽቦ ድማ ንዕኡ ጥራይ ደይኮነ ንብዘሎቲ ሃገር ጠቓሚ ይኸውን ኣብ መዝሙር 40 ዳዊት ንእግዚኣብሔር ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተ ይሰምዐ ካብ ጉድጓድ ጥፍኣት ከዓ ካብ ትረግረግ ጸብሪ ኣውፃኣኒ ኣጋረይ ኣብ ከውሒ ኣቑሙ ንስጉምተይ ኣጽንዖ ሓድሽ መዝሙር ምስጋና ንኣምላኽና ኣብ ኣፈያ እምበረ ብዙሓት እዝርኦም ክፈርሁ ናብ እግዚኣብሔር እውን ክውከል ኦም
ዝብል መዝሙር ክዝምር ከሎ ኢና ንርኢ ኣብዚ ንሕዳርኢናዮ ዳዊት ዝሓልፎ ዝነበረ መከራታት ዳዊት ዝሓልፎ ዝነበረ ተጻብኦታት ተዓጊሱ ከም ተጸበየሞ እግዚኣብሔርካ እሙን ስለ ዝኾነ ኣብቲ መከርኡን ኣብቲ ጸበብኡን ደኒኑ ኣውያቱ ከም ዝሰብዐሞ ካብቲ ኣትይዎ ዝነበረ ሰልሚ ናይ ጉድጓድ ንእጋሩ ኣውፅኡ ኣብ እምኒ ወይ ድማ ኣብ ከውሒ ከም ዝቆሞ እቲ ተዓጊሱ ነቲ ዝሓለፈ ኩሉ ዓይነት መከራታት በታ ምድብቲ ግዜ ሰዓት እግዚኣብሔር ክረድኦ እንከሎ ኣእጋሩ ኣብ ከውሒ ምስ ቆሞ ዝዘመሮ ሓድሽ ነገር ኣብ ኣፈይ ኣምበረ ንኣምላኽ ዝኸውን ሓድሽ መዝሙር የምፀልካ ተዓጊስካ ነቲ ኣብ ህይወትካ ዝቕመጦ ጽቡቕ ዝኾነ ናይ ምድሓን ኣጀንዳ ኣብ ኣፍካ ቃል መዝሙር ይቕመጥ ሓድሽ ዝኾነ መዝሙር ትዝምረሉ እቲ ዝሓለፍካ ኩሉ መከራ ዘረስዕ ንውሽጥኻ ድማ ሰላም ዝመልእ ንእግዚኣብሔር ዝኸውን ሓድሽ መዝሙር ምስጋና ኣብ ኣፍካ የንብር እዚ ጥራይ እውን ኣይኮነን ኣብ ጥቕሲ ሰለስተ ብፍላይ ተርእናዮ ብዙሓት ከዓስ እዚ ርኦም ክፈርሁ ናብ እግዚኣብሔር እውን ክውከሉ እዮም ይብል እምበኣር እቲ ኣብ ህይወትካ ዝሓለፍካዮ ብዙሕ ዝዓይነቱ መልክዕን ሕብርን ዘለዎ ዓይነት መከራታት እግዚኣብሔር ክምልሰልካ እንከሎ እቶም ኣብ ዙርያኻ ዘለዉ ኩሎም ሰባት እውን ነቲ ኣብ ህይወትካ ዝገበሮ ሰናይ ነገር ተዓጊስካ ትጽበኻሉ መዓልታትካ ብሰናይ ዓመታትካ እውን ብደስታ ክፍጽም እንከሎ ነገራት ዝረኣዩ ሰባት እውን ዋው ይብሉ እግዚኣብሔር ብሓቂ ሰናይ እዩ ሪኦም ክፈርህዎን ከምልኽዎን ከመስግንዎን እቲ እግዚኣብሔር ኣብ ህይወትካ ዝገበሮ ኣብ እዋን ጸበባኻ ፍጡን ረድኤት ኮይኑ ደበኽ ዝበሎ መንጋጋ ኣናብስ ክሰብር እንከሎ ኣብ ህይወትካ ስለ ዝረኣይዎ ነቲ ናትካ ምዕጋስን ነቲ ናይ እግዚኣብሔር ምብፃሕን ብሓደ ክርእይዎ ከለዉ ካብዚ ዝጥዕም ሰናይ ነገር የለን እዚ ሪኦም ክፈርሁ ናብ እግዚኣብሔር እውን ክውከሉ እዮም ይብል ስለዚ ሓረስታይ ከምዚ ኣቐድም ኣቢለ ክገልጾ ዝፈተንኩ እቲ ዝሓልፎ ኩሉ ዓይነት መከራታት ኩሉ ጻዕርታት ንሆለይትን ቀትርን ናብ ግራቱ እናኸደ ዝጉልጉሎ ዝርኦ ንክንደይ እንስሳታት እውን እናተጋፈጠ ዝገብሮ ኩሉ ዓይነት መስገድል ርኢና ነቲ ክቡር ዝኾነ ፍረ ብምርኣዩ ናብቲ ካልኣይ ነጥበይ እውን ክሰግር እየ ከምቲ ኣቐዲመ ኣብ መእተዊ ዝገለጽክዎ ቃል እግዚኣብሔር ነቢያት እውን ብብዙሕ መከራን ብትዕግስቲ ሓሊፎም ኣቱም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ኢልና ኣሎ ነቢያት ኣብ ብሉይ ኪዳን ብዙሕ ሓሳረን መከራን ብትዕግስቲ ሓሊፎም እግዚኣብሔር ምስኦም እንከሎ ኣብ ብሉይ ኪዳን እንድሕር ድኣ ጽቡቕ ጌርና ርኢናዮም እግዚኣብሔር ምስኦም እንከሎ ነቲ ኣብ መንፈሶም ዘቐመጠሎም መልእኽቲ ክህቡ እንከለዉ ከም ውፅኢቱ ድማ ብዙሕ መከራን ብዙሕ ዝኾነ መስገደልን ክሓልፉ ከለዉ ኢና ንሪኦም ሓደ ካብኣቶም ኤርምያስ እንድሕር ድኣ ርኢናዮ ኣብ ብሉይ ኪዳን ኣብ ደጉዓ ምዕራፍ 3 ካብ ጥቕሲ 14 ክሳብ 26 ክንገልጹ ክንፍትን ኢና እምበኣር እቲ ቓል ልዕሊ ኢልና እንተ ደኣ ርኢናዮ ኣነ ብሸበት ቁጥዑ ሽጋር ዝርኤኹ ሰብኣየ ይብል ካብ ጥቕሲ ሓደ ክትርእዎን ከለኹም ኣነ ግን ካብ ጥቕሲ 14 ከንብቦ እየ መላገጽ ኩሉ ህዝበይ መዓልቲ ብምልኣ መድረፊኦም ኮንኩ ብመሪር ኣጽገበኒ ዕረ ኣስተየኒ ኣስናነይ ብጸጸር ሰበረ ብሓመኹሽቲ ኣጐልበበኒ ነፍሰይ ካብ ሰላም ኣርሓቕካ ነቲ ጽቡቕ ረሳዕክዎ ኣነ ኸዓ ሓይለይን ብእግዚኣብሔር ተስፋይን ህልም በለበልኩ ሽጋረይን ኰብለል ምባለይን እቲ ዕረን መርዝን ዘክር ነፍሰይ ከይባተኸ ትዝክሮ ኣብ ውሽጠይ ከዓ ደኒና ኣላ እዛ ኣብ ልበይ ኣንብር ስለዚ ድማ ተስፋ እገብር ምሕረቱ ኣይተወደአን እዩ እሞ ጭራሽ ዘይጠፋኣና ጸጋ እግዚኣብሔር እዩ ኣብ ጸጽባ ሓድሽ እዩ እሙን ምዃንካ ዓብ እዩ ነፍሰይሲ ግደይ እግዚኣብሔር እዩ ስለዚ ብኡ ተስፋ ገብር ትብላላ ነቶም ዝጽበይዎ ነታ እትደልዮ ነፍሲ እውን እግዚኣብሔር ሰናዩ ንምድሓን እግዚኣብሔር ተስፋ ምግባርን ብህድኣት ምጽባይን ሰናዩ ኢሉ ነቲ ኣብ መበል 26 ንዘሎ ቃል ክድምድሞ ከሎ ኢና ንርኢ ኤርምያስ እምበኣር ካብቶም ኣብ ብሉይ ኪዳን ሓደ ካብቶም ብመከራ ዝሓለፈ ነቢያት እግዚኣብሔር እዩ ኣብቲ ናይ ሽዑ ግዜ እስራኤል ብብዙሕ ዝዓይነቱ ሓጢኣት ተባላሸም ኣብ ዝነበሩሉ ግዜ እዚ ነቢይ እምበኣር ናይ እግዚኣብሔር ቃል ከብፀሓሎም እንከሎ ብኡ መጠን ድማ ካብ ዝተፈላለዩ ካብ ሽማምንቲ እቲ ሃገርን ካብ ኣባላት ናይቲ ሽዑ ዝነበሩ ህዝብን ብዙሕ ዓይነት መከራ ክሳዓብ ጉድጓድ እናተደርበየ ነቲ ናይ እግዚኣብሔር ቃል ወላ እኳ እንተ ዘይተዛረብኮ ኣብ ውሽጥ ኣንጉዕ ይግና ኣሎ እናበለ ክሳዕ ክንዱ እቲ ናይ እግዚኣብሔር ነገር ክዛረብ ከሎ ኢና ንርኢ ኤርምያስ ነቲ እግዚኣብሔር ዝበሎ ክዛረብ እንከሎ ንዘምፀሉ ዝነበረ ኩሉ ዓይነት መስገደልን መከራን ያቆብ ክገልጾ እንከሎም ብብዙሕ ሓሳረን መከራን ብትዕግስቲ ሓሊፎም እግዚኣብሔር ምስኦም እንከሎ ኢና ንርኢ ኣብዚ ሕጂ ግዜ እውን ከምቲ ኤርምያስ ዝሓልፎ ተሓልፉ ዘለኹም ነቢያት እግዚኣብሔር ብመሪር ኣጽገበኒ ዕረ ኣስተየኒ ኣስናነይ እውን ብጸጸር ሰበረ ብሓመኹሽተ ኣጐልበበኒ እናበለ ነቲ ንሱ ዝሓልፎ ዝነበረ ክገልጾ እንከሎ ኣብዚ ሕጂ ግዜ እውን
كمز عينت مكرا نيكزي أبير ونجيل نيكزي أبير قال نيكزي أبير ملأخت بمهاب أبهيوتكم تحلفو زلخم كلهم بمكرا تحلفو زلخم بتسببا تحلفون كلهم تعقستهم أزيو كبور زخونة فرا كمتسسل زخونة كمزي إرمياس زبلو زلو محرتو أي تودئني مو جراح سيت أفانا تقاك زي أبهيريو أبتسبب حدشيو أمون مخانوخا عبيو إزيس أبل بي ينبرو إلو أكزي أبير سنايو نتي كاب أفكم زوات قال تنبيت حدا معالت أكزي أبير كتنعوي بمتنعود ما بزوحات كفرهون ناب أكزي أبير كمهلولون إيوم تي كال أي نتبيون ميكياس كم أبنت كابتوم أب بولي كيدان قال كابتوم بستفل عليه مكراتات زحلفو نبيات أكزي أبير اتخال أيون ميكياس كاب كال أي زينا موالف عصر تشمون تنزول له تاريخ يوسفات بزوحاتن كبرتن كم زنوبر أمو مسا كاب دما كم تواسبه دحر قال عمتاتون ناب كاب ناب سماريا كم زورده ازي يوسفات ازي حبرنا ناب كاب مسورده كاب دما نعونة مسوز نبر هزبن بزوحات باقعين على حمن كم زحارد اللهم نابرا موت قلعات مسؤو خريب دما كم زحابابا لوك الاجزيابير يحبرنا اكاب نقوس اسرائيل نيوصافات نقوس يهودا نابرا موت قلعات مسايك تكيد دو تدلي اخا خمزو بولوما نسوون انا خماخا ايه هزبايكا كمزو بخاي ناب توقون مساخا اخيد بلو يوسفات جن ننقص إسرائيل بجخالومين قالك زي أبير دا حتت بلو يوسفات مبار قالك زي أبير زفلتن نايك زي أبير نقر زرد دون نقص سلازنبرة نابتي راموت قيل عطباهي لزولو بوتا مساك أب كورن تخوينوون نايك زي أبير قال وينايك زي أبير حساب نفلت أقديمنا كم زبولو إيو زحبرنا تتاريخ نايك زي أبير سب أدليو أبتقزيتي ملأختي كابك زي أبير دليو يوسفات ننقص إسرائيل ون لومي نقال اغزيابير دا حتت مسبولو تنقو اسرائيل نتوم نبيات 400 سب اكيبو نابرامود قيل عاد نوق كن كيدو ويس كن تر كم زبولو ممو نساتوم كا ديب دا املاخ دما ابيد نقو ساحليفو خيبوي بلو يوسفات كا غنادو نحطو نبي اغزيابير ابزي اللون بله نقو اسرائيل كان يوسفات بو غيرنا نغزيابير نحطو غنا حد سب اي ابالو نسو دما مكياس وديو ملايو غنا خنسو نعاي كل ساعكوفو انبر ጥቦ አይንበየለይን ይሞ አነ ጾሎዬ በሎ ዮሳፋት ግና ንጉስ ከሙ አይዛረበለ ሽዑ ንጉስ እስራኤል ንሐደ ስሉብ ጸውዑ ንሚካያስ ወዲዩ ምላ ቀልጢፍካ አምጻዮ በለ ይብል ወሐዝናይት ታሪክ እንድርዮ ኸለና ንወንጌል ነጥቀል ሐቂ በመግዛአናን ንዝመጸና ሁሉ አይነት መከራታት ተስፋ አይንቁረጽ እግዚአብሔር ክበጽሐና ንሐደ ልርሰት ዘፈድና አመት ሁሉ በደልዘይት الكين مر عيوري عدقين تبرا سبات كتبش عالباب مرماري النافتاوي دلعي سلاي زعيه لابو سرقاو المحار المهم فكار طعال عال سهل نسو مسقن حيل بن عينة مر قويتا مسقن حيل عينة محبدين من لازم تفوز من لازم تفوز مسحي تفوز من لازم تفوز من لازم تفوز مزازي تفوز نحكي عن الرخصة نقدرنا عامت كله بدل زيت الكي نمر عين سوريا تقيت تتبرس بعد كتبش عالباب مرماري النافتاوي دلعي سلاي زعبيه رابو سقاو المحار فكار بعد على سالم كوراس سمعتنا اقل قلت دمس سلامنا اخوم كتكتاتلو صنيحكم بانترنت نتكتاتلو امر باب حبريتا www.salamna.org ترحبنا كم اون بفيسبوكن بيوتيوبن اب voice of salamna@yahoo.com ترحبنا حتو رايتو ويكا كتبر كتوو اتداليو حبريتا مزهل لوكم Voice of Salamna @salamna.org إلكم سلدلنا صباح من إسين هيواتون زبل مدبنا كتكتاتلو بخبر نعدمكم فتنكون النسب زغزحو نفردي حليفو زهبو لوهيو كغزع زي فندب تاريخي وزقبو زفلب كابقيقو متنك منصو نحوالو حديات كتفقو كابقدس نوك مغلو دقالا ولود كيكونو عطا دفرادي بمحرت هفتا منتيو عملاك عطا دفرادي بمحرت هفتا منتيو يسو
سنه كل زدمي تصبغ نايسن حنسب يغرن تيلو زيت بات نشكر جنق فتحي زوت محرتني عام لغنا حات زفك من يخن يسوس من يخن قويتا أبسماي مدري يركب دوتا مسجر ناي تاريخ هندو يقنطا نعوز مسل كلتم يركا انتاي قويني وسب زنترتر نابام لغفو زي اللعب اكوي تكبرو زي مرمر زمن محرتون غفلت عملاق النت عينك قالت تأوار مغانو عين زنق نبك دانك انتو زي ريقو تادق فرادي عين حميو تادق فرادي بمحرت هالتان من نتيو عملاق تادق فرادي بمحرت هالتان من نتيو سمي كلهم زدلي طبوغن عيسر حانسا بيغران تايلو زي تبات نشقر جنوغ فتحي زاوت محرتن يام لغن حات زفك مني خن يسوس مني خن قويتا أبسماي مدري يركدوتا نزقر ماي تاري أمدو يقنطا نقوز مسل فلتمي ركا ዳሲ ሐበሬታ ዋና ክንሪኦ ከለና ካብ ኩሉ ጊዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባኣና እዩ እቲ ድለይኑ እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሂ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቑሑ ኣይከኣልኩምን ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም ለካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን መፍትሒ ኩሉ ከዓ እግዚኣብሄር በይኒ እዩ ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል ሽዑ እታ ንምድሓን ሓጻ ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝን ንሓንቲ ሰዓት ንንቃሕን ንጸልን ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ ንሓድያ ብርክሰት ዝኸድርና ዓመት ንኩሉ ብድል ዘይት እከይ ንምርኣይ ዙርያ ትዒንቲ ትበራ ስባት ክትፍልሽ አልባብ መርማሪ እና ፈታዊ ደላይ ሰላይ ዘሄራቦ ጸጋውን መሓርን ርህርን ፈቃርን በዓል ዓብሳልን ንሱ ምስገንሕ ልብን ኣይነትርር ጐይታ ምስገትሕ ዓይነት ንዓበደን ንሱ ምስገንሕ ልብን ኣይነትርር يسوس مسكتح عينت معبدا من لاسيو تفوز مزازي تفوز نحكي عن رخصة نقدرنا عامت نكون بدل زيت الكي نمر أي سوريا تعيد تتبرع سبات كتبش الباب مرماري انا فتاوي دلعي سلاي زعبي هرابو سكاو المحار رمرو الفكار بعد عام سهل نسو مستقدر زوار المنيو قويتا مستقدر زحسر المنيو يسوس مستقدر زحفر المنيو
ጐይታ መሰበረ ዘዋርድ መንዮ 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 ኣታመን መንዮ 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 ኣታመን መንዮ